مداب من إسياد إذن مداب زي بهاجراوي محبر من إسياد تمارون إيرترا يبدالو مداب من إسياد كلنا بمعرض نونها بتجزئيو أبقى تقاقمونا تحازون جن حد مرد أتان تزي حزنا كون خونا يكلني كلهم سرحتنا بجزية تقيدهم يمزكنا ونو نجزين سرحن زودن زمدنا مسرعك نتجبأ توطيت زقربوي قبرنا الفقلو أبزبن الإسرنات زي مرد أتان أمنة المقتال يجبأ طرح زي كونس نقدرين نون مو عزون سلامتنا يرسعنا نزل خبركم زعبت مدبنا بزت فلالي تحسطات تقو مساندو حزنا قبلك عنت قطرانا ترخيبنا لنا نمكتالكم أقدمنا بأخبراتنا عدمنا نابتم نايلوم دلواتنا كم رحكم بروح مكتال ህዝባዊ ግንባር ንቃልሲ ህዝቢ ኤርትራ መሪሑ ክዕውቶ ዝኽኣለ ብቕዓቱ እንታይ እዩ ምንጭ ሓይሉኸ ብመሰረቱ ካብ ምንታይ እዩ ንዝብል ሕቶ ሓደ ዳህሳስ መልስን ምቕራብ እዩ ዕላማ ትሕዝቶና እዞም 7 ነጥብታት ድማ ከነልዕል መሪፅና ኣሎና ምንጪ ካብ መፅሓፍ ኣድላይነትን ጉዳይ ውዳበ ይስክዳ ሓደ ሕብረተሰብ ኤርትራ ህዝባዊ ግንባር ውፅኢት ሕብረተሰብ ኤርትራ ስለ ዝኾነ ምንጭ በቃዓቱ በቀዳምነት ኣብ ሕብረተሰብ ኤርትራ ክንፍትሾ ይድሊ ሕብረተሰብ ኤርትራ ጥንታዊ ታሪኽ ስልጣንን ባህልን ዘለዎ ሕብረተሰብ እዩ ሽዑካ ከም ኩሉ ሕብረተሰባት ውሽጣዊ ድኻማት እንተነበሮ ፀረ መግዛእታዊ ሃገራዊ ቃልሲ ንምውዳብን ንምክያድን ዝሕግዞ ሓያል ናይ ምኽታትን ጽንዓትን ባህርያት ዝውነን ሕብረተሰብ ነይሩ ህዝባዊ ግንባር እምበኣር ነቲ ኣብ ሕብረተሰብ ኤርትራ ዝነበረ ንሃገራዊ ጥርናፈ ዝጻረርን ዝዕንቅፍን ናይ ወገንን ምክፍፋልን ድኻማት በቀጻሊ ብምቅላስን ብምእላይን ነቲ ንሃገራዊ ስምረትን ቃልስን ዝድርኽን ዝሐይልን ናይ ሓድነትን ጽንዓትን ሓያል ባህርያት ብምውካልን ብሰውራዊ ስነ ሓሳብን ውዳበን ብምዕባልን እዩ ብቑዕ ውድብ ክኸውን ዝኽኣለ ስለዚ ሓያል ባህርያት ሕብረተሰብ ኤርትራ ቀዳማይ ምንጭ በቕዓት ህዝባዊ ግንባር እዩ ክልተ ሰውራዊ ስነ ሓሳብን ውዳበን ሓያል ባህርያት ሕብረተሰብ ንበይኑ ኣኻሊ ስለ ዘይኮነ ግን ዝውድቦን ዘማዕብሎን ኣገባብ የድልዮ ሰውራዊ ስነ ሓሳብን ውዳበን ከዓ ከም ዝኣመሰለ ኣገባብ እዩ ብዘይ ሰውራዊ ስነ ሓሳብን ውዳበን ሰውራ ክካየድን ክዕወትን ከም ዘይክእል ርዱእ እዩ ኣብ ዝሓለፈ ገጻት ከም ዝረኣናዮ ድሕሪ ምጅማር ብረታዊ ቃልስና እቲ ንህላዌናን ቀጻልነት ቃልስናን ዝተፈታተነ ቀንዲ ውሽጣዊ ፀገም ጉድለት ሰውራዊ ስነ ሓሳብን ውዳበን ነይሩ ህዝባዊ ግንባር ነዚ ጉድለት እዚ ንቃልሲ ህዝቢ ኤርትራ መሪሑ ክዕውት ዝኽእል ኣብ ታሪኽን ክውንነትን ሕብረተሰብ ኤርትራ ዝተመስረተ ሰውራዊ ስነ ሓሳብን ውዳበን ብግብራዊ ቃልሲ ብምዕባል እዩ ኣሪሞ ስለዚ ሰውራዊ ስነ ሓሳብን ውዳበን ንህዝባዊ ግንባር ሓያልን ብቑዕን ውድብን ዝገበሮ ካልኣይ ረቑሕ እዩ سلسته نقحن وفين سب سوراوي سن حسابن ودابن جن انت لأمينو أب جبرون معلو زكالة صلون زوفيلون نقح سب انت زي اللي قدو لأيو هزباو جنبار نسوراوي سن حسابن ودابيون أمينهم
ኣብ ግብርን ምውዓሉ ብተወፋይነትን ንቕሓትን ዝጋደሉ ኣማይታ ሸሓት ኣባላት ክኹስኩስን ከፍርን ዝኽኣለ ውድብ እዩ ኣብ ውሽጢ ሃገርን ወፃእን ንዝዓበየ ክፋል ህዝቢ ኤርትራ ስለ ዘኽተተን ዝወደበን ኣውራ ከዓ ንመንእስያት ከእምንን ከሰልፍን ዝኽእል ውድብ መጻኢ ክኸውን ስለ ዝኽኣለ እዩ ተዓዊቱ ነዝን ምግባር ከዓ ውፍያት ካድራትን ተጋድልትን ኣባላትን ብቐጻሊ ክምልምል ንቕሓቶምን ቆራጽነቶምን ክብል ብዝተፈላለየ ክእለታት ከሰልጥን ዘኽእሎ ዓቕም ነይርዎ ስለዚ ህዝባዊ ግንባር ብንቕሓትን ውፍያትን ሰባት ዝቆመ ውድብ ስለ ዝነበረ እዩ ሓያልን ብቑዕን ክኸውን ዝኽኣለ 4 ናይ ኣተሓሳስባን መንፈስን ናጽነትን ቆራጽነትን ንሃገራዊ መሰልናን ረብሓናን ዝከላኸል ነፃ ኣተሓሳስባን ንዑ ኣብ ግብሪ ዘውዕል ቆራጽ መንፈስን ተዘይነበረና ክንዕወታ ይምኽኣልናን መግዛእቲ ኢትዮጵያ ሓያላት ደገፍቲ ስለ ዝነበርዎ ቃልስና ንጹል ነይሩ ነዚ ናይ ሓያላት ተጻብኦ ግን ኣብ ነፍስና ዓቕምናን ብምትእምማንን ብምምርኳስን ክንሰግሮ ዝኽኣልና እቲ ህዝባዊ ግንባር ዘማዕበሎን ዘተግበሮን ናይ ርእሰ ምርኮሳ ኣተሓሳስባን ቆራጽ መንፈስን እዩ ናጽነትን ኣተሓሳስባን ቆራጽ መንፈስን እምበኣር መለለይ በቕዓት ህዝባዊ ግንባር እዩ 5 ስልጡንን ግብራውን ኣካይዳ ካብ ተመክሮ ዘይምሃር ጌጋታቱን ጉድለታቱን ዘይቅበልን ዘይእርምን ምዙንን ስራሕን ኣጠማምታን ዘይብሉ ውድብ ድሕሪት ይተርፍን ይኽርዝዝን ኣብ መወዳእታ ይሰዓርን እምበር ክስስን ክዕወትን ኣይክእልን እዩ ህዝባዊ ግንባር ካብ ጌጋታቱን ጉድለታቱን ዝመሃር ብተመክሮ እናበሰለ ዝኸይድ ንፖሊስታቱ ብግብራዊ ውፅኢት ዝግምግምን ዝኽልስን ማዕረ ለውጢ ዝስጉም ማዕባልን ተማህርን ውድብ እዩ በዚ ድማ ብነቕፌታዊ ዓይኒ እናገምገመ ሓድሽ ሓሳብን ተመክሮታትን ዝቕበልን ክሱትን ግብራውን ኣካይዳን መለለይን ብቕዓት እዩ 6 ሰውራዊ መርሕነት ዕውት ውዳበ ብዘይ ብቑዕ መርሕነት ክህሉ ስለ ዘይክእል ኣብ ፈለማ መድረኻት ብረታዊ ቃልስና ሕቶ መርሕነት ግቡእ መልሲ ስለ ዘይረኸበ ጠንቂ ቅልውላው ኮይኑ ምንባሩ ፍሉጥ እዩ እቲ ዲሞክራሲያዊ ናይ ምእራም ምንቅስቓስ ከዓ መርሕነት ብብቕዓት ይምረጽ መርሕነት ኣብ ሜዳ ይኹን ዝብል ጭርሖታት ብምልዓል ተቓሊሱ ከም ውፅኢቱ ህዝባዊ ግንባር ራእይ ዘለዎ ብኣብነት ዝመርሕ ቁኑዕ ስልትን ስትራቴጂን ቀይሱ ዘተግብር ዝውድብን ዝውስጉስን ሰብራዊ መርሕነት ስለ ዘፍረየ ሓያልን ዕውትን ውድብ ክኸውን በቂዑ 7 ምምስራት ኪዳናት ንጸላኢ ንምንጻልን ምድኻምን ደገፍቲ ምዕባይን ምሕያልን ቀንዲ ስትራቴጂ ዕውት ቃልሲ እዩ መግዛእቲ ኢትዮጵያ ናይ ሓያላት ሃገራት ደገፍ ስለ ዝነበሮ ንቃልሲ ህዝቢ ኤርትራ ኣብ ዓለም ክንጽሎ ስለ ዝኽኣለ ህዝባዊ ግንባር ነዚ ተነጽሎ ዝስግር ስትራቴጂ ክቕይስን ከተግብርን ነይርዎ ህዝባዊ ግንባር ምስ ኩሉ ተጻብኦ ሓያላት ሃገራት ኣብ ብዙሕ ከባቢታት ዓለም ምስ ፍትሓዊ ጉዳይ ህዝቢ ኤርትራ ምድንጋጽን ደገፍን ክጓሳጉስ ምኽኣሉን ብዓብዪ ድማ ኣብ ዞባና ምስ ብሄራውን ሕብረ ብሄራውያን ቃልስታት ህዝቢ ኢትዮጵያን ካልኦት ሓይልታትን ዝመስረቶ ኪዳናት ሓደ መርኣያ በቕዓቱ ከም ውድብ እዩ